ሰላም ፍትዋት ተኸታተልቲ ኤቨን ሚድያ ከመይ ትኾኑ? ሕጂ ድማ ሻብዓይ ክፋል በርሊን ሒዝና ተመሊስና ኣለና። ኣብ ሕሉፍ ትዕዝብትና ብሩስ ነታ ብተመን ዝተነኸሰት ካይላ ሒዙ ሕክምና ክረኽበላ ብለይቲ ክጎይይን በርሊን ድማ ንሰብኣይ ካሜላ ንምሕጋዝ ንካሜላ ንጠበቓ ዝኸውን ሰልዲ ሂቡ ኣብ ፓሪስ ክጸንሕ ከም ዝወሰነን ኣብ መወዳእትኡ ድማ ኣብ ሚኒሂት ዝተዓዘብናያ በዓልቲ ኣእምሮ ኣሊስያ ሴራ ናብ ፓሪስ ከም ዝኣተወት ርኢና ኢና ጠጠው ኣቢልና ነርና። ሕጂ ድማ በርሊን ሻብዓይ ክፋል ሒዘልኩም ደበኺለ ኣለኹ። تعزبتكم لايك بمقبار جمرو ناب تعزبت خبلكم بروس ان كايلا حازيلو بقدم ادما بورصة تساكيمو اندا كويين كايلا دما اب حقوق خوينا تتاخسن اب حمام كوينا نايج اغرو شيطان راستما قرتن بقالاتا كم تفكرون دا تزاربت كامو تاترفن نمو ان صحابي اس نبركو ناي فغرخا سمعتيك نقراكاي خطبلو خلان عزاب أموداتو دما بروس أب تركب تحوا أمريتا دكيسو تمتن سنبرت عباي مكينة أتو كابل مسفتنا أبيوا جين بدحريتا مكينة سنبرت نيشتيناي بوليس مكينة أتو أبيلو ملوك حجزوان فقدنياتاتي خونو كاب سبين نا فرنسا زمتت آليس دما ناب سراح بغتبت آتيا بعل برلين سرقو خزنة اندا سرت كتعزب جمرت دحرسي نت دايركتر كولين كوانيلوم كبنانيا خمس خون كقبرو وخيلو مالو بمبال تتراتيرا نكولين كفتحو خمس حايش كتسارب نسمعا بخالق دما كاميلا نبرلين بمحاز نابت تأثير زولو ساب آيا بممراح تحاتون كتواتحون كلان أزاب برلين دما نابت بيت مؤسرتي زمت المقنات نتبق أسل دسلزت ليكا أنا كتبا كايم سبولو كولين بحرقان ناتشل خمسي ليو يسارب ቀፂሉ በርሊን ክልቴና ብሓንቲ ዋልና ተራኺብና እዛ ጓል ድማ ንስኻ ንጹህ ምዃንካያ ተሓስብ ንስኻ እውን ከም ናታ ንጹህ ሄልካ ተሓስብ እንተኮይንካ ኣነ ክሕግዘከየ ዝብለካ ዘለኹ ምስ በሎ ኮሊና መወዳእታ እቲ ትህበኒ ሰልዲ ብልቓሕ እንተኮይኑ ብዝብል ይሰማዕ ካሜላን በርሊንን ድማ በስ ተሓጒሶም ይሰማዑ ቀፂሎም ናይ ታሕጓስ ካብቲ ቦታ ምስ ከዱ ናብ ናይ ካሜላ ሆቴል ኣምሪሖም ብሓንሳብ ክድቅሱ ንዕዘብ ኣብ ካልእ ትዕዝብትና ድማ እቲ ኣብ ስኽራን ኮይኑ ምስ ተስፈት ሓንቱ ሰበይቱ ኣብ ካልእ ታሪኽ ህይወት ኣትዩ ዝነበረ ዳምያን ድማ ነታ መስተ ዝሃበቶ ሰበይቲ ንፅባሒቱ ንጎ ንብረታ ክመልሰላን ንሳ ድማ ቀበጥበጥ እንዳበለት ክትዕዘቦን ትማሊ ብዝተፈጠረ ነገርን ብቴሌፎን ምስ ሰበይቱ ክዘራርብ ከሎ ከም ዝሰማዓቶን ብዛዕባይ እውን ዝበልካዮ ሰሚዕ ኣለኹ ሰበይትኻ ምስ ካልእ ጓል ክትዘናጋዕ ኣፍቂዳተልካ ነይራ ብምባል ኣሕፈረቶ ዳምያን ድማ ሃንደበት ኮይኑዎ ሰንቢዱ ሰጋጋ እንዳበለ ተሰናቢትዋ ከደ ናብ መኪንኡ ኣትዩ ንነብሱ ኣብ መስትያት ምስ ተዓዘበ ግን ዳግማይ ሓሳቡ ቀይሩ ብድፍረት ናብ ገዛ ኣምርሐ ንሳ እውን ከፊታቶ ክልቲኦም ናብ ካልእ ታሪክ ኣትዮም ክሰዓዓሙ ጀመሩ ኣብ ካልእ ትዕዝብትና ድማ ረይ ምስ ካሜሮን ኣብ ገምገም ቃላይ ኮፍ ኢሎም ኣብ ዝዕልሉ ዝነበሩ እዋን ረይ ብዛዕባ ሕሉፍ ሂወቱን ዘሕለፎም ናይ ፍቅሪ ታሪክን ክዕልላ ጀመረ ኣብ ቤት ማእሰርቲ ኣብ ዝነበረሉ ግዜ ምስ ሓንቲ እስርቲ በጋጣሚ ተላልዩ ከም ዝነበረን ምስኣ ኣብ ፍቅሪ ምውዳቑ እንዳዘከረ ንዓኣ ንምስዓም ኣመና ከቢዱ ነይሩ ብምባል ንካሜሮን ክስዕማ ክብል ግን ጠጠው ኣበለቶ ግን ኣብ ርሑቕ ኮይኖም ዝዕዘብዎም ዝነበሩ እቶም ኣብ ኬላ ዘሕልፍዎም ፖላይስ በቲ ዝተዓዘብዎ ነገር እዚኦም የሕዋትና ኢሎም ምሽ ነይሮም እንዳበሉ ኣብ ናይ ረይ ኢድ ዝነበረ ውቃጦ ጽቡቕ ገይሮም ይርእይዎ በዓል ኣሊስ ድማ ምስ ትብቲ ናይ መኪና ውድድር ዝነበረ ሰብ ዝረኣይዎ ውቃጦ ተቐቢሎም ብዛዕባ እቲ ውቃጦ እናፃረዩ ከለዉ ከምዚ ዓይነት ውቃጦ ዘለዎ ሰብ ኣብ ስፔን ናይ ገበን ሪከርድ እንተለዎ ብዝብል ንምፅራይ ኣሊሻ ናብ ራኬል ደው ኢላ ዘራረበታ ራኬል ድማ ኣብ ፓሪስ ብስፔናውያን ዝተኻየደ ስርቂ ምስ ሰምዐት ፅባሕ ድሕሪ ፅባሕ ከይበለት ናብ ፓሪስ መፅያ ከም ትፅምበሮምን ከም ትሕግዞምን ነገረታ በርሊን ድማ ምስታብ ኢዱ ዘእተዋ ካሜላ ጽቡቕ ግዜ እንዳሕለፈ ከሎ መሓዛ ካሜላ ሱስ ተባሃለት ጓል ወዳ ብምሓዝ መፀት ካሜላ ድማ ቆፀራ ከም ዝነበረን ረሲዓቶ ነበረት እሞ ሰንቢዳ ቀልጢፋ ማዕፆ ከፊታትላ ከም ተኣቱ ገበረት ቀፂላ ካሜላ ነቲ ዝኾነ ነገር ክትነግራ ጀመረት ሕጂ ሰብኣያ ኮሊን ኣብ ቤት ማእሰርቲ ከም ዘሎን ንሳ ድማ ኣብዚ ሰሞን እዚ ምስ ዝተላለየቶ ሰብ ርክብ ጀሚራ ከም ዘላ ነገረታ መሓዛኣ ነዚ ክትሰምዕ ከላ በርሊን ድማ በይኑ ኣብ መደቀሲ ክፍሊ ከም ዘሎ ንዕዘብ
ሱሲ ድማ ብዛዕባ በርሊን ምስ ሰምዐትን ንሰብኣያ 200,000 ከም ዝኸፈለ ምስ ነገረታ እቶም ነገራት ድንግርግር ኢሎማ ክትሓስብ ጀመረት። ብሩስን ካይላን ድማ ብዝረኸቦም ፖላይስ ተሓጊዞም ኣብ ሕክምና በፂሖም ካይላ ድማ ብኦም ተሓጊዛ ናብ ውሽጢ ተኣቱ ብዝነበረትሉ እዋን ካብ ጅባኣ ጥይት ሒዙ ዝነበረ ናይ ሽጉጥ ካዝና ወደቐ። እቲ ሓደ ፖሊስ ነቲ ካዝና ልዒሉ ምስ ረኣዮ ብሩስ ድማ ገለ ነገር ክገብር ከም ዘለዎ ተረዲኡ ነቲ ናይቲ ፖሊስ ሽጉጥ ብምውፃእ ንክልቲኦም ፖላይስ ወላ ሓደ ነገር ከይገብሩ ይነግሮም። በርሊንን ካሜላን ድማ ንመሓዝኣ ምስ ወዳ ኣብቲ ሆቴል ገዲፎም ናብ ጉዳዮም ይኸዱ። ንናይ ኮሊን ጠበቃ ኢሎም ዝሓሰብዎ ሰብ ድማ ፀዊዖም ይዘራርብዎ። እቲ ጠበቃ ድማ ንካሜላ ሰብኣያ ነቲ ስርቂ ካይድዎ ብዝተባሃለ ሰዓት ምስኡ ነይራ ወይ ምስኡ ሓዲራ እንተኮይና ይሓታ። ካሜላ ድማ ኣብታ መዓልቲ እቲኣ ምስ ኮሊን ከም ዘይሓደረትን ግን ብቴሌፎን ኣብታ መዓልቲ እቲኣ ምስ በርሊን ዝነበረ ጉዳይ ኮሊን ፈሊጡ ብሕርቃን ናብኣ ደው ኢሉ ከም ዝነገራን ከም ዝተባሳጨወን ገለጸትሉ። እቲ ጠበቃ ድማ ተይዳሞ ትብልለኺ ሰብኣይኪ በዛ ሓሪቁ ነዚ ስርቂ ካይድዎ እንተኾነኸ እቶም ፖላይስ እኳ ሓበሬታታት ኣብ ዝእክብሉ እዋን ሰብኣይኪ ገበነኛ ከም ዝኾነ እዮም በፂሖሞ ዘለዉ። ስለዚ ክመኽረኪ ዝኽእል ግዜኽን ሰልድኽን ካብ ተጥፍኢ ገበነኛ ከም ዝኾነ ምእማን ይሕሸኪ ይብላ። ካሜላ ድማ ብዛሃባ መልሲ ብሕርቃን ነውዓት መፂዋ ብዘይ ዘረባን መልስን ተሲኣ ኸደት። በርሊን ድማ ልክዕ ንሳ ምስ ከደት ነቲ ጠበቃ ኣፍቲጡ እንዳጠመተ ናብኡ ብምፅጋዕ ፅባሕ ንጎ ንካሜላ ደው ኢልካ ንሰብኣያ ነፃ ተውፀሉ መንገዲ ከም ዝረኸብካ ትነግራ። እንተዘይኮይኑ ወይ ድማ እምቢ ትብል እንተኮይንካ ግን ኣነ ናብ ገዛኻ መፀ ደቂስካ ከለኻ ክሎሮፎርም ዝተባሃለ ኬሚካል ገይረ ኣደቂሰካ ኣብ ውሽጢ ኣፍካ ድማ ሃይድሮክሎሪክ ኣፍሲሰ ነዚ መልሓስካ ክሕቁቆየ ብምባል ኣፈራሪሑ በቲ ዝበሎ ነገር ከም ዝሰማዕ ገይሩ የፋንዎ። ኣብ ካልእ ትዕዘብትና ድማ ዳምያን ምስ ተሓዳሽ ተላሊዋ ዘሎ ፅቡቅ ግዜ ይሕልፍ ነበረ። ኣብ ተመሳሳሊ ግዜ ድማ ናብ መኪንኦም ፖላይስ መፅኦሞም ኳሕኳሕ የብሉ። ዳምያን ድማ ኣብቲ ናይታ ሰበይቲ ገዛ ኮይኑ ምስ ረኣዮም ሰንበደ። ወል ሓደ ሰብ ከይረኣዩ ድማ ኣሰር ኣፃብዕቱ ካብቲ ናይታ ሰበይቲ ገዛ ከድፍኦም ጀመረ። ቀፂሉ ኣብ ከንፈራ ስዒሙ ንዝገበረትሉ ኩሉ ነገር ኣመስኪኑ ተሰናቢትዋ ይወፅእ። በቲ ናይቲ ጠበቃ ዘረባ ሓሪቃ ዘላ ካሜላ ድማ በርሊን ናብኣ መፂኡ ከረጋግኣ ምስ ፈተነ ካሜላ ድማ ሰብኣየይ ኣብ ውሽጢ ቤት ማእሰርቲ ኣትዩ ከሎ ኣነ ንዑ ክሕግዞ ይከኣልኩን ብተወሳኺ ንሱ ጭንቀት ከሎ ኣነ ድማ ምሳኻ ይዛወርን ዘይተደለዩ ነገራት ይፍፅምን ኣለኹ በስ ድማ ውሽጠይ ፅቡቅ ይስማዓን የለን ስለዚ ምሳኻ ዘለን ነገር ኣብ ዝጠጠው ተነብል ዝሓይሽ ኢላ ምብካይ ምስ ጀመረት በርሊን ድማ ሰንቢዱ ገዲፉ ኣብ ዝወፃሉ ዝነበረ እዋን ኣብቲ ገዛ ዝነበረ ወዳኑ መሓዝኣ ሱሲ ብብኽየት ናይ ካሜላ ስለዝሰንበደ በርሊን ድማ ኣዘናግዐዮ ክምለስ ብምባል ሒዝዎ ይወፅእ። እቲ ነቶም ፖላይስ ኣብ ታሕቲ ቁፅፅር እትዎም ዝነበረ ፕሩስ ድማ ነቶም ፖላይስ ኣብ መኪና ገይሩ ሽጉጥ ሒዙሎም ኣብ ዝነበረሉ ግዜ እቶም ፖላይስ ህድእ በል ኬካ ከይትፍፅም እቲ ዝሓሸ ኢድካ ምሃቢ ወላ እንተበልዎ ኣይሰምዕን ይብሎም። እታ ብተመን ዝተነኸሰት ካይላ ድማ ኣብቲ ውሽጢ ሕክምና ኣትያ ክንክንን ሕክምና እንዳተገበረላ ንዕዘብ። ዳምያን ድማ እቶም ፖላይስ ምስ ከድሉ ናብታ መኪና ተመሊሱ ነቶም መመላኽዒታት ሒዙ ዝነበረ ጣሳ ይዕዘብ። ረይ ምስ መፀ ድማ ፖላይስ መፂኦም ከም ዝነበሩ ይነግሮ። ረይ ድማ ሰንቢዱ እቲ ሓቂ ይነግሮ። ሓንቲ መመላኽዒት ሃብል ንሱ ከም ዘጥፍአን ብተወሳኺ ክሳብ ሕጂ በርሊን ካብ ፓሪስ ከም ዘይወፀን ይነግሮ። ዳምያን ነዚ ምስ ሰምዐ ብሕርቃን ናብ በርሊን ደው ኢሉ ንምንታይ ካብ ፓሪስ ክሳብ ሕጂ ከም ዘይወፀ ይሓቶ። በርሊን ድማ ብናይ ካሜላ ፍቅሪ ተሳቂ ከም ዘሎን ንዓኣ ክኸስራ ከም ዘይደሊ ምስ ነገሮ ዳምያን ድማ ሓሪቑ እንዳንፀርፀረ ፖላይስ ይደልይዎም ከም ዘለው ነጊሩ ንሱ ናብኡ ከም ዝመፅእ ነጊሩ ዘረብኡ ወድአ። ቀፂሉ ዳምያን እዞም ነገራት ኣሸገርቲ እንዳኾኑ ይኸድለው። ስለዚ ነቲ ሱኒካቶ ዝተባሃለ ፕላኖም ሕጂ ክንጅምሮ ኢና። ኣብዛ መኪና ዘለው ሓበሬታታት ደማሲስኩም ጥፍኡ። ኣነ ድማ ናብ በርሊን ክኸይደ ኢልዎ ብሞቶ ገይሩ ናብ በርሊን ንምኻድ ጉዕዝኡ ናብ ፓሪስ ኣቕንዐ። ኣብ ካልእ ትዕዝብትና ድማ ኣብ ሚኒስትሪ ኢና ዝፈተናያ ንፕሮፌሰር ኢዳ ሰሃበትን ራክያ ናብ ፓሪስ መፅያ ምስቶም መርመርቲ ተፀንቢራ ሰለስቲአን ምርመረአን ኣበርቲዐን ቀፀላ።
ናብ ካሜላ ድማ ሱሲ መፅያ እቲ ጠበቓ ዝብላ ነገር ካብ ኣፍ ካሜላ እንዳሰምዐት ብተወሳኺ ካሜላ ሰብኣያ ንጹህ ከም ዝኾነን ነዚ ተግባር መን ክገብሮ ከም ዝኽእልን ምስ ሓተተታ ሱሲ ድማ ኣብ ፊልም ከም ንዕዘቦ ኣፍቃሪ ከም ዝክገብር ይኽእል እዩ እንዳበለት ጥርጣረኣ ኣብ በርሊን ከም ዝኾነ ክትዛረብ ሃንደበት ግን ንወዳ በርሊን ሒዝዎ ከም ዝወፀ ምስ ፈለጠት ኣብ ስንባደ ኸላ በርሊን ነቲ ቆልዓ ሒዝዎ ክመፅእ ከኣለ ካሜላ ድማ ከም መሰናበት ኢላ ሓቑፋ ከይረኣያ ካብ ጅብኡ ናይ ሆቴሉ መኽፈቲ ካርዲ ውፅአት ድሕሪዚ ኣብቲ ናይቲ ሆቴል ባር ኣብ ሓሳብ ኣትዩ ኮፍ ኢሉ ዘሎ በርሊን ድማ ዳምያን መፂኡ በርሊን ክቕበሎ ከሎ ንዕዘብ በዚ ድማ ቅድሚ ንፓሪስ ገዲፎም ምውፅኦም ኣብኡ ንምስታይን ንምዝንጋዕን ኮፍ ኢሎም ከለዉ ናይ ውሽጦም ክዕልሉ ጀመሩ ዳምያን ድማ ምስቲ ሓዳሽ ዝተላለያ ጓል ዘሕለፎም ጥዑም ግዜ ይነግሮ ሰበይቱ ድማ ካልእ ካብኡ ዝሓይሽ ረኺባ ከም ዝገደፈቶ እንዳዘከረ እንዳነገሮን ሕጂ ድማ ክልቲኦም ሲንግል ከም ዝኾኑ ብምእዋጅ በጋጣሚ ንክልተ መርዑት ሪኦም መርዖኦም ከድምቑ ናብኦም ኣበሉ ሬይን ካሜሮንን ድማ ነታ ዝነበረዋ መኪና ካብ ዝኾነ ይኹን ኣሰር እንዳፅረዩ ነበሩ እቶም ፖሊስ ድማ ኣብ ኢድ ሬይ ዝረኣይዎ ውቃጦ ተመሳሳሊ ካብ ዋና ቤት ጽሕፈት ፖሊስ መፂዎም ብርግጽ ነቲ ስርቂ ተሓተቲ ካሜሮንን ሬይን ምዃኖም ደምዲሞም ናብቲ ንሶም ዘለዎ ቦታ ኣምርሑ ሬይ ድማ ሕጂ እውን ምስ ካሜሮን ተዓጻጺሞ ኣብ ዝነበረሉ እዋን ንሳ ድማ ዘይሰዓመትሉ ምክንያት ናብ ካልእ ነገር ከይኣትውን ኣብ ስራሖም ጥራሕ ኣትኪሮም ክኸዱን ኢላ ከም ዝኾነ ተዛረበት ሬይ ግን ክትዛረብ ከላ ዓይና ዓይና እንዳጠመተት ካብ ዘረባኣ ተቐቢሉ ካልእ ነገር ደሊል እንተዝኸውን ንሳ ንባዕላ ትሰዕሞ ከም ዝነበረት ብምግላጽ ንሱ ዝተልያ ንፍቕሪ እምበር ንኻልእ ከም ዘይኮነን መጀመርያ መዓልቲ ካብታ ዝረኣየላ ትሒዙ ውቃጣ ተዓሲቡ ብናይ ብሓቂ ምስ ኣብ ፍቕሪ ከም ዝወደቐን በዚ ህይወታ ምስቲ ናይ ቅድም ዝነበረ ፍቃሪኣ ብምንታይ ይፈትዋ ከም ዝነበረ ብንብዓት ዝሓዘሉ ዒንቱ ሰኒ ይዛረባ ካሜሮን ድማ ብሬይ ዘዛረባ ዘሎ ቃላት እንዳተገረመት ትህቦ መልሲ ጠፊእዋ ናብቲ ፊንስትራ ናይታ መኪና ተጠውያ ንደገ ገጻ ክትዕዘብ ጀመረት ኣብ ደገ ድማ ብናይ ራክያን ኒሻን ዝምራሕ ናይ ፖሊስ ጉጅለ ኣብቲ ዘለውዎ ቦታ ከም ዝበፅሑ ንርዳእ ኣብ ካልእ ድማ በርሊንን ዳምያንን ነቶም ሓደሽቲ መርዑት እንዳደረፉ መርዖኦም የድምቑሎም ኣብ ተመሳሳሊ ግዜ ድማ ካሜላ ናይ በርሊን ናይ ሆቴሉ መፍትሕ ካርዲ ብምሓዝ ናብቲ ሆቴሉ ምሪሓ ኣብ ውሽጢ ኣትያ ምስ ተዓዘበት እዚ ኩሉ ነገር ዝገበረ ሰብ በርሊን ምዃኑ ክትፈልጥ ከኣለት ክሳብ ሕጂ ንዓ ይኹን ንሰብኣያ የታልሎም ከም ዝነበረ ድማ ብኩሉ መዳይ ያረጋገፀት ክቡራት ተኸታተልቲ መደብና በርሊን መበል 7ይ ክፋል ነዚ ይመስል ነይሩ ከመይ ረኺብኩማ ሓሳብኩም ኣብ ኮሜንት ሴክሽን ኣምጡልና እቶም ሓደሽቲ ኣባላትና ድማ ሰብስክራይብ ብምግባር ተኻፈልቲ መደብና ክትኮኑ ንዕድም ኣብ ቀጻሊ 8 ናይ መወዳእታን ክፋል ሒዘልኩም ደበኽ ክብለ ክሳብ ሽዑ ግን ሰሰናዩ